ቀጥታ ናብ ቃል ኣምላኽ ክኣቱ እየ። ክብሪ ንኣምላኽ ይኹን። ኢየሱስ ጌታ ነው። ሕራይ፣ እግዚኣብሔር ዝተመስገነ ይኹን። ሎማዓንቲ ኣርእስተይ ብዛዕባ ፍቕሪ ኣምላኽ እዩ። ፍቕሪ ኣምላኽ፣ ብዛዕባ ፍቕሪ ኣምላኽ እየ ክብል፣ ናብቲ ቃሉ ከንብብ እየ እሞ፣ ከምዚ ይብል ኣብ ሮሜ 5:5 ከምዚ ይብል ኣሎ፣ በቲ እተዋሃበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሕፍርን እያ። ሃሌሉያ። በቲ እተዋሃበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሕፍርን እያ። ሃሌሉያ። ክብሪ ንኣምላኽ ይኹን። ብዛዕባ ፍቕሪ ኣምላኽ እየ ሎማዓንቲ ቃል ኣምላኽ ከካፍለኩም። ብዛዕባ ፍቕሪ ኣምላኽ ከካፍል ከለኹ ግን ሓደ ነገር እየ ከካፍል። ንሱ ኸኣ እንታይ እዩ? ፍቕሪ ኣምላኽ ሓደ ካብቲ ቁልፊ እዩ። ኣብ ቤተ ክርስቲያን ፍቕሪ ኣምላኽ ሓደ ካብቲ ቁልፊ እዩ። ብብዝሒ ኣብ ቤተ ክርስቲያን ክስበኽ ዘለዎ እዩ ፍቕሪ ኣምላኽ። ስለዚ ፍቕሪ ኣምላኽ እንድሕር ኣሎ ኣብ ቤተ ክርስቲያን፣ ፍቕሪ ኣምላኽ እንድሕር ተረዲእና፣ ፍቕሪ እግዚኣብሔር እንድሕር ተረዲእና፣ ነፍሲ ወከፍና መንእሰያትና ፍቕሪ ኣምላኽ እንድሕር ተረዲእዎም፣ ኣንስትና ፍቕሪ ኣምላኽ እንድሕር ተረዲእዎም፣ ኣሰብኡት ፍቕሪ ኣምላኽ እንድሕር ተረዲእዎም፣ ፍቕሪ ኣምላኽ እንድሕር ተረዲእና ቁልፊ እዩ። ኣብ ቤተ ክርስቲያን ብብዝሒ ክስበኽ ዘለዎ ዝብል ዋላ እውን ክኸውን ዘለዎ ደም የሱስ ክርስቶስ ብብዝሒ ኣብ ቤተ ክርስቲያን ክስበኽ ኣለዎ። ፍቕሪ ኣምላኽ ብብዝሒ ኣብ ቤተ ክርስቲያን ክስበኽ ኣለዎ። ምኽንያቱ ፍቕሪ ኣምላኽ እንድሕር ዘይስበኽ ኣልዩ ኮይኑ፣ ሰብ በቲ ዘለዎ ይኣኽለኒ ስለ ዝብል፣ መንፈሳዊ ህይወቱ ስለ ዝዓግብ፣ እንታይ እንዳኾነ ይኸይድ? ካብ ፍቕሪ ኣምላኽ ወፂኡ ናቱ ሓሳብ ናቱ መገዲ ይኸይድ። ቃል ኣምላኽ የንብብ፣ ይጽሊ። ስለዚ ፍቕሪ ኣምላኽ ሕጂ ሎማዓንቲ ፍቕሪ የለን፣ ኣፍቅሩ ተፋቐሩ ዝብል ስብከት ኣይኮነን ዘለኒ። እታ ኣጋፔ ዝኾነት ናይ እግዚኣብሔር ፍቕሪ ክንርዳእ፣ እታ ናይ እግዚኣብሔር ፍቕሪ ክርድኣና፣ ናይ እግዚኣብሔር ፍቕሪ እንድሕር ተረዲእና ኩሉ ሰማያት ክፉት እዩ። ናይ እግዚኣብሔር ፍቕሪ እንድሕር ተረዲእና ናይ እግዚኣብሔር በረኸት ክፉት እዩ። ሎሚ ናይ እግዚኣብሔር ፍቕሪ ምርዳእ የድልየና ኣሎ። እግዚኣብሔር ተመስገን ይኹን። ናይ እግዚኣብሔር ፍቕሪ ኣለና የብልናን ኣይኮነን። ኣብዚ ጽሑፍ እዚ እንታይ ዝብል ዘሎ? ፍቕሪ ኣምላኽ ኣብ ውሽጥና ፈሲሱ ኣሎ። ፍቕሪ ኣምላኽ ኣለና እዩ ዝብል ዘሎ፣ የብልናን ኣይኮነን ዝብል ዘሎ። ፍቕሪ ኣምላኽ ብመንፈስ ቅዱስ ኣብ ልብና ፈሲሱ ኣሎ እዩ ዝብል ዘሎ። እግዚኣብሔር ዝተመስገነ ይኹን። ፍቕሪ ኣምላኽ እንድሕር ኣለና፣ ብፍቕሪ ኣምላኽ ክንመላለስ ናህና ምርጫ እዩ። ናይ እግዚኣብሔር ምርጫ ኣይኮነን፣ ናይ መንፈስ ቅዱስ ምርጫ ኣይኮነን። ብፍቕሪ ኣምላኽ ክንመላለስ ናህና ምርጫ እዩ። ካብ ፍቕሪ ኣምላኽ ወፂና ኸዓ ብናህና መገዲ ክንከይድ ከዓ ናህና ምርጫ እዩ። ካብ ዘገርመኩም እግዚኣብሔር ናይ ምርጫ ኣምላኽ ኣገዲዱ ንዓበርታ ኣይብለካን እዩ፣ ኣገዲዱ ኸዓ ኣየድክመካን እዩ። ሰብ ናይ ገዛእ ርእሱ ምርጫ ኣለዎ። ስለዚ ፍቕሪ ኣምላኽ ብመንፈስ ቅዱስ ፈሲሱ እዩ እንድሕር ኢልና፣ ፍቕሪ ኣምላኽ ብኸመይ እዩ ፈሲሱ ኢልና ብዛዕባ ፍቕሪ ኣምላኽ ንሕና ኣብቲ ናይ እግዚኣብሔር ፍቕሪ ኣቲና ክንመላለስ ናህና ምርጫ እዩ። ምኽንያቱ እግዚኣብሔር ዝተመስገነ ይኹን፣ ኣብቲ ፍቕሪ ዘለዎ ህላውነት እግዚኣብሔር ኣሎ። ኣብቲ ፍቕሪ ዘለዎ ህላውነት እግዚኣብሔር ኣሎ። ምኽንያቱ እንታይ እዩ? እግዚኣብሔር ኣብቲ ፍቕሪ ዘሎ ኣቦ ኣሎ ኢሉ፣ ኣብቲ ፍቕሪ ዘሎ ኸዓ ወዱ ኣሎ ኢሉ። እግዚኣብሔር ዝተመስገነ ይኹን። ስለዚ ፍቕሪ፣ ብዛዕባ ፍቕሪ ኣምላኽ ክሰብኽ ሎማዓንቲ ዝደረኸኒ እግዚኣብሔር ኣብ ውሽጠይ ዘቐመጠለይ፣ ብዙሕ ሰብ ፍቕሪ ኣምላኽ ኣይተረድኣናን ክብል ሰሚዐ ኣለኹ። ፍቕሪ ኣምላኽ ኣይተረድኣን። ክርስትያናት እዮም እዚኦም። ፍቕሪ ኣምላኽ ኣይተረድኣናን። ፍቕሪ ኣምላኽ ከመይ እዩ? ኣይ፣ ወላ ሓንቲ ኣብ ውሽጠይ ዝስምዓኒ ነገር የለን ዝብሉ ሰባት ኣለዉ። ፍቕሪ እግዚኣብሔር እንድሕር ዘይተረዲእካ ግን ጸጋ ጥራይ ኢኻ ክትሓትት ዘለካ። ጸጋ ምስ ሓተትካ እግዚኣብሔር በቲ ጸጋ ገይሩ ናብ ፍቕሩ የእትወካ ማለት እዩ። እግዚኣብሔር ዝተመስገነ ይኹን። ሎማዓንቲ ብዛዕባ ፍቕሪ ክንዛረብ ኮና፣ ፍቕሪ ንባዕሉ ሓደ ካብቲ ባህሪ እግዚኣብሔር እዩ። ፍቕሪ ንባዕሉ ሓደ ካብቲ ባህሪ እግዚኣብሔር እዩ። ፍቕሪ ሓደ ካብቲ ባህሪ እግዚኣብሔር እንድሕር ኮይኑ፣ እግዚኣብሔር ከ ኣብ ፍቕሪ እንተ ደኣ ትነብር ኣለኻ ኮይንካ፣ እግዚኣብሔር ከ ኣባኻ ይነብር። ስለዚ እታ ሓቀኛ ዝኾነት ፍቕሪ ኣምላኽ ባዕሉ እዩ ስለ ዘፍቀረና እምበር ንሕና ስለ ዘፍቀርናዮ ኣይኮነን። ስለዚ ፍቕሪ ከም ዝበልኩኹም ባህሪ ኣምላኽ እዩ። ስለዚ ቤተ ክርስቲያን ብፍቕሪ ክትመላለስ ከምቲ ጎይታ ዝበሎ፣ እንሆ ናብ ኣቦኡ ዝኸደላ ሰዓት ምስ በጽሐት ኣብዛ ዓለም እዚኣ ዘለዉ ናቱ እንሆ ስጋዕ መወዳእታ ኣፍቀሮም ይብል ኣብ ወንጌል ዮሃንስ 13። ድሕሪኡ እንታይ ኢሉ? ንሕድሕድኩም እንተተፋቐርኩም ከኣ ደቂ መዛሙርተይ ምዃንኩም ኩሉ ሰብ ክፈልጥ እዩ ምስ በለ፣ ድሕሪኡ ሓድሽ ትእዛዝ እህበኩም ኣለኹ እዩ። ናይ ፍቕሪ ትእዛዝ ማለት። እግዚኣብሔር ዝተመስገነ ይኹን። ሎማዓንቲ ብዛዕባ ፍቕሪ ኣምላኽ ክሰብኽ ከለኹ ሓደ ቁልፊ ቃል እየ ዝዛረብ ዘለኹ። ምኽንያቱ ቤተ ክርስቲያን በረኸታ ክልቀቕ እንተ ደኣ ኮይኑ ናብ ፍቕሪ እግዚኣብሔር ክትምለስ ኣለዋ። ፍቕሪ እግዚኣብሔር ክትምለስ እንድሕር ኮይና እቲ ፍቕሪ ኣብ ውሽጣ እዩ ዘሎ። ነቲ ምሳኹም ዘሎ እስከ እቲ ፍቕሪ ኣብ ውሽጥኻ እዩ እስከ በልዎ። እቲ ፍቕሪ ኣብ ውሽጥኻ እዩ ዘሎ በልዎ። ፍቕሪ ኣምላኽ ኣብ ውሽጥኻ እዩ ዘሎ በልዎ። ምኽንያቱ ብመንፈስ ቅዱስ ገይሩ እግዚኣብሔር ፍቕሪ ሂብና እዩ። እግዚኣብሔር ፍቕሪ ሂብኪ እዩ። ስለዚ እግዚኣብሔር ፍቕሪ እንድሕር ሂብካ ኣሎ፣ ምርጫኻ ብፍቕሪ ኣምላኽ ክትመላለስ፣ ፍቕሪ ኣምላኽ ክርድኣካ፣ ናይ እግዚኣብሔር ፍቕሪ ዝተገብረልካ ምሕረት፣ ዝተገብረልካ ረድኤት፣ ዝተገብረልካ ጸጋ፣ ዝተገብረልካ ህይወት፣ ነዚ እንዳስተንተንካ ክትመላለስ ከለኻ ናይ መንፈስ ቅዱስ ሓይሊ እቲ ፍቕሪ ኣባኻ እንዳበርትዖ ምስ መጸ ሰማይካ ይኸፈት። ህልውና እግዚኣብሔር ከኣ ኣባኻ ይነብር። መንፈስ ቅዱስ ከኣ ዝሕዞ ነገር የለን። ስለዚ እግዚኣብሔር ዝተመስገነ ይኹን። ሎማዓንቲ ብዛዕባ ፍቕሪ ኣምላኽ ይዛረብ ዘለኹ። ፍቕሪ ኣምላኽ ኣብ ልብና ፈሲሱ ይብል ኣሎ። ንሕና ኸኣ ብፍቕሪ ኣምላኽ ክንመላለስ፣ ፍቕሪ ኣምላኽ ክንመላለስ ከሎና፣ ጎይታ ኢየሱስ ክርስቶስ ሓንቲ ዝገበራ እንታይ እያ ነይራ እንድሕር ኢልኩምኒ፣ ናይ ፍቕሪ ህያብ ሂብና። እታ ናይ ፍቕሪ ህያብ ከኣ እታ ዝፈትዋ ህይወቱ ሂብና። ስለዚ እታ ዝፈትዋ ህይወቱ ስለ ዝሃበና ንሕና ኸኣ ንፍቕሪ ንፈልጣ ኢና ኢሉ ዮሃንስ። ንሕና ኸኣ ንፍቕሪ ንፈልጣ ኢና። ንሱ ህይወቱ ኣብ ክንዳና ሂቡ እሞ ንሕና ኸኣ እታ ፍቕሪ ንፈልጣ ኢና ኢሉ። ፍቕሪ ዘይፈልጥ ሰብ የለን። ሕጂ ተፋቐሩ ዝብል ስብከት ኣይኮንኩን ዝሰብኽ ዘለኹ። ኣፍቅሩ ኣይተፍቅሩ ኣይኮንኩን ዝብል። ፍቕሪ ኣምላኽ ተረዳእ። ፍቕሪ ኣምላኽ ተረድኢ። ፍቕሪ ኣምላኽ እንድሕር ትርዳእ ኣለኻ ኣባኻ ሓይሊ እግዚኣብሔር ኣሎ። ፍቕሪ ኣምላኽ እንተ ደኣ ትርዳእ ኣለኻ ኣባኻ ክብሪ እግዚኣብሔር ኣሎ። ፍቕሪ እግዚኣብሔር እንድሕር ተረዲእካ ሓንቲ ነገር ክትርዳእካ፣ ህይወት መንፈሳዊት እያ። ህይወት መንፈሳዊት እያ። ህይወት መንፈሳዊት እያ። ክነግረኩም፣ ጉዕዞና፣ እምነትና፣ ኩሉ እንትናና ብመንፈስ እዩ። እዚኣ ዘላ ህይወት፣ እዛ ምሳና ዘላ ህይወት ግዜያዊት እያ። እቲ እግዚኣብሔር ሂብና ዘሎ መንፈሳዊ፣ እታ ሂብና ዘሎ ሃገር መንፈሳዊት ሃገር እያ። እቲ ንወርሶ መንፈሳዊ ነገር። ስለዚ ህይወት መንፈሳዊት እንድሕር ኮይና፣ ፍቕሪ ኸዓ መንፈሳዊ። ፍቕሪ ኣምላኽ እንድሕር ትርዳእ ኣለኻ ኮይንካ፣ ኣመለኻኽታኻ ናይ ፍቕሪ ኣመለኻኽታ ሒዝካ ስለ ትጓዓዝ ስለ ዘለኻ፣ እንታይ እንዳኾንካ ኢኻ ትመጽእ? ብመንፈስ እናተመላለስካ ኢኻ ትመጽእ። ስለዚ እስኮ ገለ ነገር ካብቲ እግዚኣብሔር ዝገበሮ ፍቕሪ ክገልጽ እየ እሞ፣ ሽዑ ናብቲ ቀንዲ መልእኽተይ ክኣቱ እየ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ጎይታ እዩ። ንእሽተይ ክትዕገሱኒ ኢኹም። እዚ ወረቓቕቲ ገለመታት ገለ ገዲፈ እየ። ሕራይ፣ እግዚኣብሔር ዝተመስገን ይኹን። ቀዳማይ ዮሃንስ ምዕራፍ 4 ጥቕሲ 11 ሰብ የንብበለይ። ሓደ ኣርባዕተ ጎይታ ዝገበሮ ፍቕሩ ክገልጽ እየ እሞ ሽዑ ናብቲ መልእኽተይ ክኣቱ እየ። ሓደ ሰብ መን ኣሎ? ማይክሮፎን ዝሓዘ? ወይ እዚኣ ማይክሮፎን ዳንኤል ኣለኻ ዲኻ? ወይ መን? ከንብባ እየ ኣነ። ሕራይ፣ ናው፣ ኦኬ። ኣቱም ፍቑራተይ፣ ኣምላኽ፣ ቀዳማይ ዮሃንስ 4:11? 10። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ። ሕራይ፣ እግዚኣብሔር ዝተመስገነ ይኹን። ኣብዚ እንታይ ዝብለና ዘሎ? ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንታይ ዝብል ዘሎ? ኣምላኽ ባዕሉ ይብል ኣሎ። እግዚኣብሔር ባዕሉ እንታይ ገይርና እዩ ዝብል ዘሎ? ንሱ ባዕሉ እግዚኣብሔር እንታይ ገይሩ? መተዓረቒ ሂብና። ባዕሉ መተዓረቒ ስለ ዝሃበና እታ ፍቕሩ ገሊጽና። መተዓረቒ ክብል ከሎ እንታይ እዩ ተዳኢልና? ክልተ ሰባት ተባኢሶም ነይሮም። እዚኦም ክልቲኦም ሰባት ተባኢሶም፣ እቲ ባእሶም ከኣ ኣዝዩ እቲ ሓደ በዲልዎ። እቲ ሓደ ምስ ተበደለ፣ ሕጂ ንኽልቲኦም ዝዓርቆም ምክሕሓስ ዝበሃል ክህሉ ኣለዎ። ካሕሳ ክህሉ ኣለዎ። እቲ ዝተበደለ ክከሓስ ክኽእል ኣለዎ። ስለዚ እቲ ዝተበደለ ከዓ መን እዩ እንተ ኢልኩም፣ እግዚኣብሔር እዩ። እግዚኣብሔር ምስ ተበደለ ድሕሪኡ መን ይበዲልዎ? ኣዳም ይበዲልዎ ንእግዚኣብሔር። ናቱ ዕላማ ናይ እግዚኣብሔር ፕሮግራም ኣብ ኣዳም ዝነበሮ ፍቕሪ እናሃለወ እንከሎ ኣዳም ግን ክሒዱ፣ ኣዳም ግን ጠሊሙ። ስለዚ በዚ ኣምላኽን እግዚኣብሔርን ተፈላለዩ። ኣዳም እንታይ ነይሩ ቅድሚ ምፍጣሩ? መሬት ነይሩ። ስለዚ መሬት እግዚኣብሔር መሬት ኣልዒሉ፣ ካብ መሬት ኣልዒሉ እስትንፋሱ ሂብዎ። እስትንፋሱ ምስ ሃቦ ሽዑ ኣዳም እንታይ ገይሩ? ህያው ነፍሲ ኮይኑ። ስለዚ እግዚኣብሔር ዝተመስገነ ይኹን። ስለዚ ነቲ ጥቓኹም ዘሎ ንስኻ እስትንፋስ እግዚኣብሔር ኢኻ በልዎ። ብዘይ እስትንፋስ ክትቅጽል ትኽእል ዶ በልዎ። ኣይከውን እዩ። ምኽንያቱ ብዘይ እስትንፋስ ገልዒ ክትከውን ኢኻ፣ ዕትሮ ክትከውን ኢኻ፣ ወይ ድማ ጀበና ክትከውን ኢኻ፣ ወይ ድማ እምኒ ክትከውን ኢኻ ማለት እዩ። እስትንፋስ እግዚኣብሔር እንድሕር ዘይብልካ ንስኻ መሬት ኢኻ። ስለዚ እግዚኣብሔር ዝተመስገነ ይኹን። ስለዚ በዚ ምኽንያት እግዚኣብሔር እንታይ ገይሩ? መንፈሱ ኣኪቡ። ድሕሪኡ ኣዳም በቃ ይሕጸር ዕድሚኡ፣ እቲ ናይ ዘለኣለም መንፈሰይ እውን ከቋርጾ ኢሉ እግዚኣብሔር ተቖጢዑ። ብዝኾነ መንገዲ ግን እግዚኣብሔር ድሕሪኡ ባዕሉ እንታይ ገይሩ? ንየሱስ ክርስቶስ ብምልኣኽ ባዕሉ ዕርቂ ደልዩ። ባዕሉ ተበዲሉ ከሎ ባዕሉ ዕርቂ ለሚኑ። ዕርቂ ገይሩ ከዓ እንታይ ገይሩ? መተዓረቒ ኮይኑ። እግዚኣብሔር ተዘይዓርቀና ነይሩ ክነግረኩም ዝኸውን ነገር ክነግረኩም እየ። ብእስራኤላውያን ዘጋጠሞም እዩ። እስራኤላውያን ንእግዚኣብሔር ምስ ተጻረርዎ ይብለና ቃል እግዚኣብሔር፣ ባዕሉ ተዋግኦም ይብለና። ንህዝቡ ባዕሉ ጸላኢኡ ኾኖም ይብለና። ላሕ ምስ ኣበልዎ ተፈጺሙ እዩ። ግደፎ፣ እግዚኣብሔር ዕርቂ ተዘይገብረልና ነይሩ ማይ ኣይሂ ከመይ ምኾነ ነይሩ? ኣብ ማይ ኣይሂ ዘጋጠመ መጋጠመና። እግዚኣብሔር ዕርቂ ተዘይገብር ነይሩ ኣብ ሶዶምን ጎሞራን ዝነበረ መጋጠመና። ስለዚ እቲ ዕርቂ ባዕሉ እዩ ጌርና። እዚ ሓደ ካብቲ ፍቕሪ እግዚኣብሔር እዩ። እግዚኣብሔር ዝተመስገነ ይኹን። ሃሌሉያ። ክብሪ ንኣምላኽ። ኣብኡ ከለኹ እቲ ጥቕስታት ስለ ዝፈልጦ እግዚኣብሔር ዝተመስገነ ይኹን። ኣብቲ ካልእ፣ ክብሪ ንኣምላኽ ይኹን። ኣብቲ ካልእ ኸዓ እግዚኣብሔር እንታይ ገይሩ ኣለና? ብጥቕሲ ዕሸኒ ድሓን። ክብሪ ንኣምላኽ። ንዓም እንዳንበብካለይ ሕራይ ዶ? ኦኬ። እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ። ኣብዚ ኸዓ ኣብ ዮሃንስ፣ ቀዳማይ ዮሃንስ 4:9 ኣንብበለይ። ዮሃንስ፣ ኦኬ። ቀዳማይ ዮሃንስ 4:9 ኣንብበለይ። ኣምላኽ ብእኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንዓና በዚ ተገልጸትና። የስ። ኣብዚ እንታይ ዘረዳእና ዘሎ? እቲ ናይ እግዚኣብሔር ፍቕሪ ብኸመይ ተገሊጽልና ንብል ኣሎ ኣብዚ ኸዓ? ንሕና ብህይወት ክንነብር፣ ብህይወት ክንነብር፣ ህይወት ክንረክብ፣ ህይወት ክንረክብ እንታይ ገይሩ እንድሕር ኢልና ዘሎ፣ እንታይ ገይርና ዘሎ ንሱ? ነቲ ሓደ ወዱ ናብ ዓለም ብምልኣኹ፣ ንየሱስ ክርስቶስ ኢሉ ጎይታ፣ ኣነ ካብ ኣቦይ መጽየ ናብ ዓለም መጽየ ኢሉ። ናብ ዓለም መጽየ፣ ንዓለም ሓዲገ ኸዓ ናብ ኣቦይ ይኸይድ ኣለኹ ኢሉ። ስራሕ ነይርዎ። ኣብዛ ዓለም እዚኣ ስርሑ እንታይ እዩ ነይሩ? ህይወት ክህብ። ህይወት ክህብ ዘለዓለም። ምኽንያቱ እቲ ቀደም ተወሲዱ ዝነበረ ህይወት ዘለዓለም ክመልስ እንታይ ገይሩ? ካብ ላዕሊ ተላኢኹ መጺኡ፣ ናብ ምድሪ መጺኡ እንታይ ገይሩ? ህይወት ሂብና። ንሕና ብህይወት ክንነብር ዘለዓለማዊ ህይወት ሂብና። ስለዚ ኣብ ካልእ ጽሑፍ እንታይ ዝብል? እታ ተስፊና ዘሎ ተስፋ እታ ናይ ዘለዓለም ህይወት እያ። ኣብ መወዳእታ ንኹሉ ዓለም ተስፊዎ ዘሎ ተስፋ ናይ ዘለዓለም ህይወት እዩ። ካልእ ኣይኮነን። በረኸት ገለመለ ገለመለ ንብል ኣለና። ዋላ እውን ኣብቲ መንግስቲ ኣምላኽ ምስ ኣተና እውን እቲ ዝዓበየ፣ ዋላ ኣብኡ እንድሕር ምህላው ኣሎ፣ እቲ ዝዓበየ ህይወት መን እዩ? ኢየሱስ ክርስቶስ እዩ ባዕሉ። ኣብኡ ገጹ እናረኣኻ ትነብረሉ ናቱ ህልውና እዩ። ስለዚ እንታይ እዩ ዘረዳእና ዘሎ ሕጂ? ንሕና ብህይወት ክንነብር። እግዚኣብሔር ዝተመስገነ ይኹን። ኣብቲ ካልእ ጽሑፍ እንተ ደኣ ርኢና ኸዓ ውሉድ ገይርና። እቲ ውሉድ ከዓ እንታይ እንተ ደኣ ኢልና፣ እግዚኣብሔር ዝተመስገነ ይኹን። እቲ ውልድነት ከዓ ነቶም ዝተቐበልዎ ዘበሉ ውሉድ ክኾኑ መሰል ሃቦም እዩ። ስለዚ እግዚኣብሔር ዝተባብ ቀዳማይ ወንጌል ዮሃንስ 1:12 ኩላህና ስለ ንፈልጣ። ስለዚ ውሉድ ማለት እንታይ ማለት እዩ እንተ ኢልና፣ ሕጂ ቀደም ባሮት ኔርና፣ ርሑቓት ኔርና፣ ጽሉኣት ኔርና። ሕጂ ግን እንታይ ገይሩ? ኣቕሪብና፣ ኣፍቂርና። ድሕሪኡ እንታይ ገይርና? መንፈሱ ኣባና ሓዲሩ። ብመንፈስ ተወሊድና ውሉድ ኮይና። እንታይ ልኢኽና ኢሉ? እቲ ኣባ ኣቦ ኢሉ ዝጽውዖ መንፈስ ወዱ ናብ ልብና ለኣኹ። እግዚኣብሔር ዝተመስገን ይኹን። ኣብ ልብኻ መን ኣሎ? ኣባ ኢሉ ዝጽውዕ መንፈስ ኣሎ። እህ እናበለ ስለኻ ዝጽሊ መንፈስ ኣሎ ኣብ ውሽጥኻ። ኣባ ኣቦ እናበለ ኡይ ዝብል መንፈስ። ኣብ ዮሃንስ 8:26 ገሊጽዎ ኣሎ። መንፈስ ድኻምና ይድግፍ እዩ። ብዘይንገር እህታ የማልደና። ንሱ ንሓሳብ ኣምላኽ ይፈልጦ እዩ። ከም ፍቓድ እግዚኣብሔር ገይሩ ብዘይንገር እህታ የማልደና እዩ። ኣባ ኣቦ እናበለ እቲ መንፈስ ይጽሊ። ናህና ጸሎት ጥራይ ኣይኮነን። ናይ መንፈስ ቅዱስ ምምላድ ኣሎ። ስለዚ ናይ እግዚኣብሔር ፍቕሪ፣ ናይ እግዚኣብሔር ፍቕሪ ዝተገብረልና ገለ ነገር ንምዝኽኻር እዩ፣ ንምዝኽኻር እዩ። ምኽንያቱ ብፍቕሪ እግዚኣብሔር እንተ ደኣ ተመላሊስና ንዓለም ክንስዕራ ኢና፣ ንሰይጣን ክንስዕሮ ኢና፣ ንኩነታት ክንስዕሮ ኢና። ድሕሪኡ እንታይ ክመጻኩም እዩ? ኣብ መንጎ እምነትን ዘሎ፣ ኣብ ፍቕርን ዘሎ እምነትን ዘሎ ንእሽተይ ሓጻር ክገልጽ እየ። ኣብዚ ግን ሕጂ እንታይ እዩ ዘረዳእና ዘሎ? እግዚኣብሔር ዝተመስገነ ይኹን። ከምቲ ዝበልኩኹም ናይ እግዚኣብሔር መንፈስ ወረስቲ ኮይንና ማለት እዩ። ኣባ ኣቦ ዝብል መንፈስ ምሳኻ ኣሎ እስከ በሉ። ኣባ ኣቦ ዝብል መንፈስ ኣብ ውሽጥኻ ኣሎ በሉ። ሃሌሉያ። እዚ መንፈስ እዚ ኢኻ ተቐቢልካ ዘለኻ። ናይ ምድሓን መንፈስ፣ ዕርቡን መንፈስ፣ ናይ ውልድነት መንፈስ። ኣሜን። ሃሌሉያ። እግዚኣብሔር ዝተመስገነ ይኹን። ኣሜን። ሃሌሉያ። ድሕሪኡ እግዚኣብሔር ዝተመስገነ ይኹን። ሃሌሉያ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ። ኢየሱስ ጎይታ እዩ። ድሕሪኡ ክብሪ ንኣምላኽ። ኣብ ቃል ኣምላኽ እንታይ ዝብል ጽሑፍ ኣሎ መስለኩም? እግዚኣብሔር ዝተመስገነ ይኹን። ኣብ ኤፌሶን ምዕራፍ 3 እዩ። እንታይ ትብል? እታ ንፍልጠት ሓለፍ ትብላ ፍቕሪ ክርስቶስ። ቃል ኣምላኽ ንፈልጦ ኢና፣ ንጽሊ ኢና። ኢየሱስ ጎይታ ከም ተሰቐለልና ኩሉ ነገር ኩሉ ንፈልጦ ኢና። ግን ሕለፍ ትብላ ፍቕሪ ክርስቶስ እንታይ ኢልኩም ሓቲትኩም ትፈልጡ? ሃሌሉያ። ሕለፍ ትብላ ናይ ፍቕሪ ክርስቶስ። መጀመርያ ክብሪ ንኣምላኽ ብቓል ኣምላኽ ከብል እየ እሞ፣ ኢየሱስ ጎይታ እዩ። እታ ሕለፍ ትብላ ፍቕሪ ክርስቶስ ንፍልጠት ኢልዎ ኣሎ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ክብሪ ንኣምላኽ። ኤፌሶን 2 ካብ 19 ክሳብ 20 ኣንብበለይ ናሆም። እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ መሰረት፣ ምሳሌ? ቀጽልዎ። መሰረት ነቢያትን ሃዋርያትን ተነደቕኩም፣ ደጊም ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣሜን። ኤፌሶን 3:18፣ 19። ቀጽሎ፣ 18 ቀጽል፣ ሳዎ። ቀጽል፣ ጽቡቕ ኣለኻ። ክብሪ ንኣምላኽ። ብድሕሪኡ ዕብራውያን 2 ካብ 14 ክሳብ 16 ኣንብበለይ። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር፣ ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። እቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኵላቶም ሓራ ምእንቲ ከውጽኦም ኢሉ፣ ንሱ እውን ብእኡ ሓበሮም። የስ። እንታይ ዝብሎም ዘሎ? ንዘርኢ ኣብርሃም ኣልዓሎም ኢሉ ኣብዚ። ንዘርኢ ኣብርሃም። እንታይ ብኻልእ መገዲ እንታይ ኢልና? ብዘርኢ። እቲ ጉዳይሲ ብዘርኢ ኮይኑ። ስለዚ እንታይ እዩ ዘረዳእና ዘሎ? ነቶም ውሉድ ብስጋን ደምን ካብ ዝሓብሮም። እግዚኣብሔር ዝተመስገነ ይኹን። ጎይታ ኢየሱስ ክርስቶስ ካባና ክውለድ፣ ካብ ሰብ ክውለድ፣ ካብ ዘርኢ ሰብ ክውለድ እግዚኣብሔር ፈቒዱ። እዚ ጥራይ ከይኣክል፣ ነቶም ኣብ ፍርሓትን ኣብ ባርነትን ዝነበሩ ንኹሎም ሓራ ብሞቱ ምስ ኣውጽኦም ይብል። ኣብታ ናይ ኤፌሶን ዝረኣናያ፣ ስድራ ቤት ኣምላኽ ደቂ ዓዶም ንቅዱሳን ክኾኑ ኢልዎም። እግዚኣብሔር ሰብ እንታይ እዩ? That is real፣ እንታይ ዝበሃል? ሮያል ፋሚሊ፣ ቤተሰብ ንጉስ ኮይና፣ ስድራ ቤት እግዚኣብሔር ኮይና። ስለዚ ሕጂ ንሕና ስድራ ቤት ክርስቶስ ኢና። ድሒና ጥራይ ኣይኮናን፣ ስድራ ቤት ናይ ኣምላኽ ኢና። ከም ዝከበሉ ትምሳም ዘሎ ስድራ ቤት ኣምላኽ ኮይንካ ኢኻ በሉ። ስድራ ቤት ኣምላኽ ከም ምዃንካ ፍለጥ በልዎ። ወዲ ዓዶም ንቅዱሳን ከም ምዃንካ ፍለጥ በልዎ። ናይዚ ምድሪ እዚ ዜጋ ከም ዘይኮንካ ናይ ላዕሊ ዜጋ ምዃንካ ፍለጥ በልዎ። ናሽናሊቲ ናይዚ ዓዲ ዘይኮነ ንዓኻ ዘድልየካ ዘሎ ናይ ሰማይ ናሽናሊቲ ተዋሂብካ ኣለኻ በልዎ። ስለዚ ፋሚልያን ሮያል ፋሚልያን ናይ ንጉስ ቤተ፣ ሮያል ፋሚሊ ድዩ? ሮያል ፋሚሊ ናይ ንጉስ ቤተሰብ። እስኪ ናይ ንጉስ ቤተሰብ እስኪ በሉ አንዱ ሰው። ናይ ጎይታ ቤተሰብ እዩ። ምኽንያቱ የሕዋተይ ብምባል ኣይሓፈርን ይብል እኳ ንጽሑፍካ። የሕዋተይ እየ ዝብለኩም ዘለኹ ኢሉ። ወንድሞቼ ናችሁ እናንተ፣ የኔ ቤተሰቤ፣ ፋሚሊ ናችሁ እናንተ ነው እኮ ይብሎ ጌታ። ቤተሰበይ ኢኹም፣ ባሮት ኣይብለኩምን እየ። እቲ ሕልፍ ዝብል ፍቕሪ ክርስቶስ እንታይ ምዃኑ፣ እቲ ሕልፍ ዝብላ ፍቕሪ ክርስቶስ፣ ናይ ኣምላኽ ፍቕሪ፣ ናይ ኣምላኽ ፍቕሪ ክርድኣና እንከሎ፣ ኩሉ ግዜ ናይ እግዚኣብሔር ፍቕሪ ዝተረድኦ ሰብ ኩሉ ግዜ እንታይ እዩ ዘሎ? ንእግዚኣብሔር ከኽብር። ንእግዚኣብሔር ምኽባር ጥራይ ዘይኮነ፣ ከፍቅር ኣየሸግሮን። መብዛሕትኡ ሰብ ካብ ፍቕሪ ኣምላኽ ስለ ዝጎድል፣ መብዛሕትኡ ሰብ ካብ ፍቕሪ ኣምላኽ ስለ ዘይተረድኦ ሓጢኣት ክገብር ድሕር ኣይብልን። ሓጢኣት ክገብር ጥራይ ዘይኮነ፣ ክደክም፣ ካብ እግዚኣብሔር ክርሕቕ፣ ከም ድላዩ ክመላለስ። ፍቕሪ ኣምላኽ እንድሕር ዘይተረዲእዎ ሓደ ሰብ ከም ድላዩ ክመላለስ ይኽእል። እንታይ እንተ ደኣ ኢልኩምኒ፣ እግዚኣብሔር የርሕቖ ኣየርሕቖን። ፍቕሪ ኣምላኽ ዝተረድኦ ሰብ ኩሉ ግዜ እንታይ እዩ እንተ ደኣ ኢልና፣ ብፍቕሪ ይመላለስ። ኣብቲ ፍቕሪ ዘለዎ ኸ እንታይ ይበሎ? ህላውነት እግዚኣብሔር ኣሎ ይበሎ። ስለዚ መብዛሕትኡ ሎሚ ኣብዚ ግዜ እዚ ኣብ ዘለናዮ ዘመን እንተ ደኣ ሪኢኹሞ፣ ዘለናዮ ዘመን ፍቕሪ ዝጎደሎ ዘመን፣ ኣዝዩ ከቢድ ዘመን፣ ሰባት ፈተውቲ ርእሶም ዝኾኑሉ ዘመን፣ ሰባት ትዕቢት ዘለዎም ዘመን፣ ፈተውቲ ገንዘብ ዝኾነሉ ዘመን፣ ተድላ ዝደልዩ፣ ክብረት ዝደልዩ፣ ዝና ዝደልዩ ዘመን ኢና ዘለና። ኣብቲ ናይ መወዳእታ ዘመን ምዕራፍ 3፣ ንጢሞቴዎስ ኢሉ ክፉእ ዘመን ከም ዝመጽእ ፍለጥ ኢልዎ። እቲ ዘመን እቲ ኸኣ ሰባት እንሆ፣ ፈተውቲ ገንዘብ ክኾኑ እዮም፣ ተጃሃርቲ፣ ዕቡያት፣ ፈተውቲ ርእሶም፣ ተፈኽነንቲ፣ ፍቕሪ ወለዲ ዘይብሎም፣ ጨካናት ክኾኑ እዮም ኢልዎ። ስለዚ ዓለምና ሕጂ ንሕድሕዳ ትባላዕ እያ ዘላ። ንሕድሕዳ ክትባላዕ እንድሕር ኮይና ሓንቲ ተስፋ ዘላ ናይ እግዚኣብሔር ተስፋ ኣብ ቤተ ክርስቲያን እዩ። ኣብ ቤተ ክርስቲያን ከዓ ደቂ ኣምላኽ ኩሎም ናይ እግዚኣብሔር ፍቕሪ፣ ፍቕሪ ኣምላኽ እንተዘይተረዲእዎም ልክዕ ንዓለም ክመስሉ ይኽእሉ እዮም። ስለዚ ፍቕሪ ኣምላኽ ኣብ ልብና ፈሲሱ ኣሎ ይብሉ። ስለዚ ፍቕሪ እግዚኣብሔር እንድሕር ተረዲእና ብፍቕሪ ኣምላኽ ክንመላለስ ንኽእል ኢና። ሎሚ እንሆ እንታይ እዩ ድኻም ካብ ምንታይ ይመጽእ እንድሕር ኢልኩምኒ፣ መጀመርያ ኣብ ፍቕሪ ዘይምንባር እዩ። ኣብ ፍቕሪ ዘይምንባር ማለት እንታይ እንተ ደኣ ኢልኩምኒ፣ እቲ ናህናን ናይ ኣምላኽን ርክብ፣ ሪሌሽን ናይ ኣቦ፣ ናይ ውሉድን ወላድን እዩ። ናይ ውሉድን ወላድን እዩ። ወላዲ ውሉድ ነቦ ክፈርሖ ኣለዎ። ነቦ እንተ ደኣ ፈሪሕዎ፣ ምፍራሕ ማለት እንዳንቀጥቀጠ ከይቀትለኒ፣ ገለ ከይገብረኒ ዘይኮነ፣ ነቦ ዝፈርሓሉ ምኽንያት ሓንቲ እያ፣ እንታይ እያ? ስለ ዘፍቅሮ እዩ። ስለ ዘፍቅሮ፣ ንሓደ ተፍቅሮ ሰብ እንታይ ኢኻ ትገብሮ? ኣይትብድሎን ኢኻ፣ ሕማቕ ነገር ኣይትገብሮን ኢኻ። ኣቦይ ከይጉሂ፣ ኣቦይ ከይሓዝን ኢኻ ትብል። ግን እንታይ እዩ? ፍቕሪ ኣምላኽ እንድሕር ዘይተረዲእካ ግን ብዘይ ፍርሓት እግዚኣብሔር ክትመላለስ ትኽእል ኢኻ። እዚ እንታይ እዩ ሽግሩ ትጠንቁ ተይኩም? ፍቕሪ ኣምላኽ ዘይምርዳእ። ስለዚ ፍቕሪ ኣምላኽ እንድሕር ዘይተረዲእካ ሓጢኣት ክትገብር እውን ኣይትፈርሕን ኢኻ። ፍቕሪ ኣምላኽ እንድሕር ዘይተረዲእካ ከም ድላይካ ክትመላለስ ትኽእል ኢኻ። ንሓቂ ሓሶት ክትብሎ ኢኻ፣ ነቲ ሓሶት ሓቂ ክትብሎ ትኽእል ኢኻ። ፍቕሪ ኣምላኽ እንድሕር ዘይተረዲእካ ንጸላኢ ተቓሊዕካ ኢኻ ትነብር። ፍቕሪ ኣምላኽ እንድሕር ዘይተረዲእካ ካብ ህይወት ዘለኣለም እንዳረሓቅካ ኢኻ ትኸይድ። ስለዚ ፍቕሪ እግዚኣብሔር ብመንፈስ ቅዱስ ኣብ ልብና ፈሲሱ ኣሎ። ጎይታ የሱስ ክርስቶስ ንኣይሁድ እንታይ ኢልዎም? ኣብ ወንጌል ዮሃንስ ምዕራፍ 8 ፈሊሎም ተኻቲዖሞ፣ ተኻቲዖሞ፣ ተኻቲዖሞ። ሽዑ ኢሎም ንስኻትኩም ፍቕሪ ኣምላኽ የብልኩም ኢሎም። ኣጊዱ ቃል ብቓል ተዛሪቦም። ንሕና ደቂ ኣብርሃም እኳ ኢና ኢሎም። ኖ፣ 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 ፍቕሪ ኣምላኽ የብልኩም ከመይ ጌርካ ትብለና ኣለኻ? ዋ፣ ክትቀትሉ ትሓስቡ ኣለኹም ኢሎም። ክፉእ ትሓስቡ ኣለኹም ኣብ ልዕለይ፣ ሕማቕ ነገር ትሓስቡ ኣለኹም ኣብ ልዕለይ ኢሎም። ስለዚ ፍቕሪ እግዚኣብሔር እንድሕር ዘይብሉ ሰብ፣ ሓደ ሰብ ወይ ድማ ፍቕሪ ኣምላኽ እንድሕር ኣብ ህይወቱ ዘይተረዲእዎ፣ ከም ድላዩ ንምምላስ ዝሕዞ ነገር የብሉ። ሓንቲ ትሕዘካ ነገር ፍቕሪ ኣምላኽ እያ። ፍቕሪ ኣምላኽ ከዓ ናይ ወላድን ውሉድን እዩ፣ ናይ ኣቦን ውሉድን እዩ። ስለዚ ፍቕሪ ኣምላኽ ኣብ ካልእ ጽሑፍ ካተ ስማዕ ኢልዎ፣ ኣነ ንዘፍቅሮም ይቐጽዖም ኢኻ ይብል እግዚኣብሔር። ኣነ ንዘፍቅሮም ይቐጽዖም ይብል፣ ተናሳሕ ኢሉ፣ ቅናዕ ኢልዎ ኸዓ። ስለዚ ኣብ ዕብራውያን ከዓ እንታይ ኢሉ? እንታዋይ ወዲ እዩ፣ እንታዋይ ኣቦ እዩ ንውሉዱ ዘይቀጽዖ እዩ። ፍቕሪ ኣምላኽ እንተቐጽዓካ ሕልናኻ ኣይተዕርብ እዩ። በቃ ንጽቡቅካ እዩ። ኣቦታትና ንሰናይ ኢሎም እዮም ዝቐጽዑና እዩ። ጳውሎስ ኣብ ካልእ ጽሑፍ ተሪና ንቕጻዕ ኣለና እዩ። ኣየናይ እቲ መቕጻዕቲ እንድሕር እዩ ማለት ብተፈላለየ ዓይነት ስለ እግዚኣብሔር ትኸፍሎም ዋጋታት፣ ስለ እግዚኣብሔር ትገብሮም ነገራት ልክዕ ጳውሎስ እንታይ ኢሉ? ንጽረፍ ኣለና፣ ንግፋዕ ኣለና፣ እናተጸረፍና፣ እናተረገምና ንምርቕ ኢሉ፣ እወ፣ ንዓኻትኩም ንሕና ኣምላኽ ከም ሞት ዝፈረደና ኢና ንመስል ዘለና፣ ንዓኻትኩም ግን ህይወት እዩ እንዳበለ ይዛረብ። ብብዙሕ መገዲ እግዚኣብሔር ክሕልፈካ ይኽእል እዩ። ብብዙሕ ነገር ክሕልፈካ ከሎ ግን ናይ እግዚኣብሔር ፍቕሪ እንድሕር ተረዲእና፣ ናይ እግዚኣብሔር ፍቕሪ ኩሉ ግዜ እግዚኣብሔር ዝተመስገነ ይኹን። ናይ እግዚኣብሔር ፍቕሪ ኩሉ ግዜ ናብ እንታይ እዩ ዘምጻካ? ናብ ንስሓ እዩ ዘምጻካ። ኣብ መጽሓፍ ቅዱስ ኣብ ማህሌ ማህሌ እንተ ደኣ ርኢናዮ እግዚኣብሔር ዝተመስገነ ይኹን። ፍቕሪ ኢልዋ ኣሎ። ብዙሕ ማያት ከማን ከጥፍኣ ኣይክእልን እዩ። እታ እግዚኣብሔር ኣፍቂርና ዘሎ በቃ ክትጠፍእ ዘይትኽእል ፍቕሪ እያ። ናይ ኪዳን ፍቕሪ እያ። ስለዚ ኣብ መንጎ እስራኤልን ኣብ መንጎ ኣምላኽን ዘሎ ፍቕሪ ኣብቲ ማህሌ ገሊጽዎ ኣሎ። ባዕሉ ኣብ መንጎ ኣምላኽን ኣብ መንጎ እስራኤል ዘሎ እዩ። ስለዚ እታ ዘፍቀረት ንዑ ክትደልዮ ከላ፣ ጸሚኣ ሃረር ኢላ ክትከዶ ከላ፣ ክትስእኖ ከላ፣ ኣብ መገዲ ፈተናታት ከጋጥማ ከሎ፣ ንዑ ደልዩ ዋጋ ክትከፍል ከላ እዩ ዘርእየና። ስለዚ እቲ ፍቕሪ ኸዓ ኣብ መንጎ ቤተ ክርስቲያንን ኣብ መንጎ ኢየሱስን ዘሎ ፍቕሪ ኸዓ እንታይ ኢሉ? ንሱ ነታ ማሕበሩ ኣፍቀራ ይብል። ብማይ ገይሩ ምስ ሓጸባ፣ ዕጣር ዘይብሉ ገይሩ፣ ንጽህትን ቅድስትን ማሕበር ገይሩ ኣፍቀራ ይብል። እግዚኣብሔር ዝተመስገን። ስለዚ ክርስቶስ ስለ ዘፍቅረና፣ ሕጂ እውን ክትፈልጡ፣ ክሳዕ ንጸሪ ከጽየና እዩ። ፍቕሪ ኣምላኽ እዩ። ክሳዕ ንጸሪ ከጽየና እዩ። ቅድስቲ ማሕበር፣ ንዕኡ ትበቅዕ ማሕበር ገይሩ ኣጽይዋ። ስለዚ እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ክብሪ ንኣምላኽ። ስለዚ ኣብ ኤፌሶን ምዕራፍ 5 ተዳሪናዮ ክርስቶስ ኣብ ማሕበሩ ዘለዎ ፍቕሪ ከረድኣና ከሎ እንታይ ዝብል? ክሳዕ ምጽራይ ከም ዝበጽሐ፣ ከም ዝቐደሳ፣ ከም ዘንጽሃ የረድኣና። ስለዚ ናይ ፍቕሪ ኣምላኽ፣ ናይ ዋሕዲ ፍቕሪ ዘሎ ሽግር፣ ናይ ፍቕሪ ኣምላኽ ዘይምርዳእ ዘሎ ሽግር ኩሉ ግዜ እንታይ እዩ ዝገብረና? ኩሉ ግዜ ፋኑል ይሓደና። ስለዚ ፍቕሪ ኣምላኽ ምስ ተረዳእና ግን ክልተ ነገር ይኸውን። መጀመርያ እቲ እግዚኣብሔር ተስፋ ሂብና ዘሎ ይጸንዕ። ካልኣይ ኣብ ህይወትና ኣብ ጸጽባሕ ሓይሊ ናይ እግዚኣብሔር ይግለጽ። ሓይሊ ናይ እግዚኣብሔር ይግለጽ። ሓይሊ ናይ እግዚኣብሔር ዝዓግቶ ብፍቕሪ ኣምላኽ ዘይምርዳእ እዩ። ሓደ ግዜ ሓውና ሃይላቸው ትዝክሩ እንድሕር ኮንኩም መልእኽቲ መጺዎ ነይሩ ነዛ ቤተክርስትያንና። እንታይ ዝብል መልእኽቲ መጺዎ ነይሩ? ንየሱስ ክርስቶስ ደው ኢሉ ከሎ ርእዮ ኢልና። ዝክሩ ኢኹም ኩልኻትኩም፣ ቅድሚ ሕጂ ገሊጸዮ ነይረ። ክሪኦ ከሎ መዝገብ ሒዙ እዩ ርእይዎ። ነዚ ቤተክርስትያንና መዝገብ ሒዙ ርእይዎ። ሽዑ ህዝበይ ኢሉ፣ ክልተ መዓልቲ ርእዮ እዩ። ኣብ ሰማይ ርእዮ እዩ። ህዝበይ ኢሉ። እግዚኣብሔር ዝተመስገነ ይኹን። ፍቕረይ እንተ ዝርድኣለይ እዚ መዝገበይ ምሃብክዎ ነይረ። ፍቕረይ እንተ ዝርድኦ። እንታይ መዝገብ ኣምላኽ እንድሕር ኢልና፣ ናቱ ህልውና፣ ናቱ መንፈስ ኣብ ፍቕሪ እዩ ዘሎ። ኣብ ፍቕሪ ዝነብር ኣብ ኣምላኽ ይነብር እዩ። ፍቕሪ ኣምላኽ ከኣ እንታይ ተልኩምኒ? ናይ እግዚኣብሔር ማሕደር፣ ኩሉ ግዜ ናይ እግዚኣብሔር ህልውና፣ ናይ እግዚኣብሔር መንፈስ ኣብ ቤት እግዚኣብሔር እንዳተገለጸ፣ ኣብ ጸጽባሕ ቤተ ክርስቲያን እናገዝአት፣ ቅዱሳን እናገዝኡ፣ ሓይሊ ጸላኢ እናሰበሩ፣ ኩነታት እናተቋጻጸሩ፣ ክትወርሶ ኢኻ ዝበሎም እናወረሱ። ፖይንት ነግረኩም ኣለኹ ሎማዓንቲ። ቁልፊ ፍቕሪ እግዚኣብሔር ኣብ ልብና ፈሲሱ ኣሎ። ምርጫና ፍቕሪ እግዚኣብሔር ምርዳእ ክኸውን። ስለዚ ፍቕሪ እግዚኣብሔር ክንርዳእ ኣለና። ፍቕሪ እግዚኣብሔር፣ እንድሕር ካብ ፍቕሪ እግዚኣብሔር ወፂና ኣለና፣ ሓንቲ ነገር ኢና ንገብር። ንስኻ እንታይ እያ? ዕብራውያን 4:16 እዩ። ናብ ዝፋን ጸጋ ምቕራብ። ካብ ፍቕሪ እንድሕር ጎዲልካ፣ ጎይታ ካብ ፍቕሪ ጎዲለ ኣለኹ ይብለካ። ፍቕሪ እንተ ዘይተረዲእካ ኣሎ፣ ፍቕሪ ኣምላኽ፣ ፍቕሪ ኣምላኽ ኣይተረዳእን። ምኽንያቱ ህይወትና ንመላለሶ ዘለና ንፈልጦ ኢና ባዕልና፣ ከመይ ንመላለስ ኣለና። ሕጂ ሰብ ፈተና ጥራይ ዝርኢ፣ እግዚኣብሔር ካብ እንታይ ዝርኢ? ናትካ ህይወት። ንሕና ፈተና ከቢድኒ፣ ከቢድኒ፣ ከቢድኒ ኢና ንብላ። እግዚኣብሔር ከኣ ናትካ ህይወት ይርኢ። ናትካ ህይወት ኣብ ፍቕሪ ዲኻ ዘለኻ? ፍቕሪ ኣምላኽ ተረዲእካ ድዩ? ክሳብ ፍቕሪ ኣምላኽ ዝርዳእካ እግዚኣብሔር ይጽበየካ። ፍቕሪ ኣምላኽ ከኣ ፈሲሱ ኣብ ልብኻ ይብለካ። ስለዚ ነቲ እግዚኣብሔር ዘፍቀረካ ፍቕሪ ተረዲእካ፣ ነቲ ፍቕሪ እቲ ኣባኻ ክመጽእ ጸጋ ክትሓትት ትኽእል ኢኻ። ሎማዓንቲ ምሳኹም ዘሎ ንፍቕሪ ኣምላኽ ምርዳእካ ጸጋ ሕተት በሉ። ንፍቕሪ ኣምላኽ ምርዳእካ ጸጋ ሕተት በሉ። ፍቕሪ ኣምላኽ ዘይምርዳእ ሳዕቤን ኣለዎ። ብፍቕሪ ኣምላኽ ዘይምምላስ፣ ፍቕሪ ኣምላኽ ተዘይተረዲእካ፣ ከምቲ ኣንተ ክብሎ ዝጸንሑ ሓጢኣት ክትገብር ትኽእል ኢኻ። ቀሊል እዩ ሓጢኣት። ቀሊል እዩ ከም ድላይካ ምምልላስ። ቀሊል እዩ፣ ግን ሳዕቤን ኣለዎ። እቲ ሳዕቤኑ ኸኣ እቲ ናይ እግዚኣብሔር በረኸት ወይ ክተዳናጉዮ ኢኻ ወይ ድማ ክተጥፍኦ ኢኻ። ምኽንያቱ እቲ ፍቕሪ ኣምላኽ ኣይተረድኣካን ኣሎ። ሰሚዕኩም ኣለኹም ዶ? ንዓይ ፍቕሪ ኣምላኽ ኣይተረድኣንን ኣሎ። ፍቕሪ ኣምላኽ ብሕጽር ዝበለ ብስትንፋስ ነጊረኩም ኣለኹ። ብዘይ ስትንፋስ ክትከይድ ኣይትኽእልን ኢኻ እብለኩም ኣለኹ። ሰብ ብዘይ ስትንፋስ ክኸይድ ኣይክእልን እዩ። ኣብቲ ናይ መጀመርያ እግዚኣብሔር መንፈስ እዩ ስሒቡ። ሰብ ክመውት ከሎ ኸኣ እስትንፋስ እግዚኣብሔር ናብ ኣምላኽ ይኸይድ። ስለዚ ናይ እግዚኣብሔር ፍቕሪ ህይወት ዘለኣለም ሂብና፣ ናይ እግዚኣብሔር ፍቕሪ ውሉድ ገይርና፣ ናይ እግዚኣብሔር ፍቕሪ ምስ ኣምላኽ ዓሪቕና፣ ናይ እግዚኣብሔር ፍቕሪ ስድራ ቤት ኣምላኽ ገይሩና፣ ናይ እግዚኣብሔር ፍቕሪ ሓርነት ኣውፂኡ። ስለዚ ቤተ ክርስቲያን ፍቕሪ ኣምላኽ ብብዝሒ ክስበክ ክኽእል ኣለዎ። ሓደሽቲ ነፍሳት ምስ መጹ ብዛዕባ ፍቕሪ ኣምላኽ ክነረድኦም ክንፍትን ኣለና። ተዘይኮነ ግን ይልመድ እዩ። ተመላላሳይ ትኸውን፣ ክርስቲያን ትኸውን፣ ሃይማኖተኛ ትኸውን። ሓጢኣት ኖርማል እዩ፣ ከም ድላይካ ኢኻ ትብል፣ ኣይስምዓካን እዩ። ምኽንያቱ ህይወትካ ስለ ዝመውት፣ እቲ መንፈስ ስለ ሞይቱ ስለ ዘሎ። ስለዚ ዋላ ወጊኦምኻ ዋላ ሃሪሞምኻ ዝሞተ ሰብ ትረኽቡ ድጋሚ ትቕልዓ እያ። ሰማዕካ ይሰማዕካን። ህይወት እንድሕር ሞይትኻ፣ እቲ መንፈስ እንድሕር ሞይትኻ፣ እቲ ፍቕርኻ እንድሕር ፍቕሪ ኣምላኽ እንድሕር ዘይተረዳእካ ከም ዝሞትካ ኢኻ ትኾን። ስለምንታይ ኢኻ ከምኡ ትኾን ተልኩምኒ፣ ናይ ክርስቶስ ፍቕሪ ኣባኻ እንድሕር ሰሪሑ ሓይሊ እዩ ዝፈጥረልካ። ሓይሊ ምፍጣር ዘይኮነ ናይ እግዚኣብሔር መንፈስ ብሓይሊ ኣባኻ ክሰርሕ ይጅምር። ስለዚ ናይ እግዚኣብሔር መንፈስ ቤተ ክርስቲያን ጥሒሳ ክትወጽእ፣ ኣብዚ ዘመን እዚ ሴራ ክትወጽእ ተቐዳሚቲ ቁልፊ ፍቕሪ ኣምላኽ ክትርድኦ ኣለዋ። ስለዚ ብዛዕባ ፍቕሪ ኣምላኽ ንረዳእ። ሓደ ሰብ የንብበለይ ወንጌል ዮሃንስ 21። ኢየሱስ ጎይታ እዩ። ወንጌል ዮሃንስ 21 ሓደ ሰብ የንብበለይ። ካብ 15 ንበል። ስለ እግዚኣብሔር ዝተመስገነ ይሁን። ምስ ተመስሖ ኸኣ የሱስ ንስምዖን ጴጥሮስ፣ "ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ?" በሎ። ንሱ ኸኣ፣ "እወ ጐይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ" በሎ። ንሱ፣ "ዕያውተይ ኣብልዕ" በሎ። ቀጽል። ኦኬ። ከም ብሓድሽ ከኣ ካልኣይ ግዜ፣ "ስምዖን ወዲ ዮና፣ ተፍቅረኒ ዶ ኢኻ?" በሎ። ንሱ፣ "እወ ጐይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ" በሎ። ንሱ፣ "ኣባጊዐይ ሓሉ" በሎ። ሳልሳይ ድማ፣ "ስምዖን ወዲ ዮና፣ ተፍቅረኒ ዶ ኢኻ?" በሎ። ጴጥሮስ ሳልሳይ ግዜ "ተፍቅረኒ ዶ ኢኻ?" ስለ ዝበሎ ጉህዩ፣ "ጐይታይ፣ ንስኻ ኩሉ ትፈልጥ ኣለኻ፣ ኣነ ከም ዘፍቅረካ እውን ትፈልጥ ኣለኻ" በሎ። የሱስ ከኣ በሎ፣ "ኣባጊዐይ ኣብልዕ። ንስኻ በጺሐ ከሎኻ ባዕልኻ ተዓጢቕካ ናብ ዝኸድካዮ ትኸይድ ኔርካ። ምስ ኣረግካ" በቃ ይኣኽለካ። ኣብዚ ኣስተውዕሉ ኢኹም፣ ጎይታ ናብ ፍቕሪ ከም ዘቕልብ። ኣስተውዕሉ፣ እዚ ጎይታ ባዕሉ ተዛሪቡ ናብ ፍቕሪ ከም ዘቕልብ። ተፍቅረኒ ዲኻ? ሎማዓንቲ ጎይታ ሓትኩም ኣሎ። ተፍቅረኒ ዲኻ እብለኩም ኣሎ። ተፍቅረኒ ዲኺ? ተፍቅረኒ ዲኻ ይብል ኣሎ። እግዚኣብሔር ዝተመስገን። ብኻልእ መገዲ ተፍቅሮ ዲኻ ንጎይታ? ተፍቅርዮ ዲኺ ንጎይታ? ሎሚ ጎይታ ኣብ ልብኺ ዘሎ ፍቕሪ፣ ፍቕሪ ኣምላኽ ኣብ ልብኻ ዘሎ፣ ፍቕሪ እግዚኣብሔር ከመይ ከም ዘሎ ይፈልጦ እዩ። ኣብ ጴጥሮስ ዝነበረ ይፈልጦ እዩ፣ ግን ተፍቅረኒ ዲኻ? ብኻልእ መገዲ እንታይ ዝብሎ ዘሎ? ኣብ ቤተ ክርስቲያን ዘለዋ ነፍሳት ጓስየለይ ይብሎ ኣሎ። ብኻልእ መገዲ እንታይ ይብሎ ኣሎ? ኣብ ቤተ ክርስቲያን ዘለዋ ሓደሽቲ ዕያውቲ ኣብልዓለይ። ብኻልእ መገዲ እንሆ ነቶም ዝደሓኑ ነፍሳት ጓስየለይ፣ ዝጠፍኡ ነፍሳት ምለሰለይ። ተፍቅረኒ እንድሕር ኮንካ ግዜኻ ሃበኒ። ተፍቅረኒ እንድሕር ኮንካ ህይወትካ ሃበኒ። ተፍቅረኒ እንድሕር ኮንካ ልብኻ ሃበኒ። ኣብ ካልእ ጽሑፍ እኮ ዘፍቅረኒ እንድሕር ኣለካ እዩ ዝብል። ግዜኻ ሃበኒ፣ ህይወትካ ሃበኒ፣ ዕድሜኻ ሃበኒ፣ ዘመንካ ሃበኒ። ተፍቅረኒ ዲኻ? እዚ ሕቶ ናይ ጎይታ እዩ። ንኩሉ ጽሑፋት ኣብ መጽሓፍ ቅዱስ ዘሎ እንድሕር ርኢኹሞ፣ ሕጂ ጴጥሮስ የለን፣ ንሕና ኢና ዘለና ጴጥሮስ። እቲ መንፈስ ግን ኣሎ። ናይ ኢየሱስ መንፈስ ግን ኣብ ቤተ ክርስቲያን ኣሎ። ስለዚ ተፍቅረኒ ዲኻ ብለካ ኣሎ ሎማዓንቲ። ነቲ ምሳኹም ዘሎ ንጎይታ ተፍቅሮ ዲኻ እስከ? ተፍቅሮ ዲኻ? ተፍቅርዮ ዲኻ? ሃሌሉያ። ግዜኺ ትህብዮ ዲኺ? ህይወትኪ ትህብዮ ዲኺ? ፈቓደኛ ዲኺ? ከመይ ኣለና? ዋጋ ንኸፍል ዲና ስለ ጎይታ? ስለ ወንጌል ዋጋ ንኸፍል ዲና? ኣብ ቤተ ክርስቲያን መጺና ምግልጋል ጥራይ ዘይኮነ፣ ስለ ጠፊኦም ዘለዉ ነፍሳት ንጽሊ ዲና? ኣብ ቤተ ክርስቲያን መጺና ስለቲኦም ኣብ ጭንቀትን ኣብ ፈተናን ዘለዉ ሰባት መጺና ዋጋ ንኸፍለሎም ዲና? ብርኪ ንኸፍለሎም ዲና? እንድሕር ነፍቅሮ ኮይና ከምኡ ኢና። ሎሚ ሰብ ክነግረኩም፣ ብፍላይ ኣብ ኣውሮጳ ስለ ዘለና፣ ናብ ኣውሮጳ ስለ ዘለና፣ ኩላህና ግዜ የብልና። ሓቂ እዩ ኸዓ፣ ናይ ኣውሮጳ ሲስተም እዩ። ግን ክንዲ ጎይታ ክመጽእ ኣይክእልን። ዋላ ሲስተም ይኹን፣ ዋላ ቆልዓ ውለድ፣ ዋላ ተመርዖ፣ ዋላ ገለ ነገር ይኹን፣ እቲ መርዓ ዝህብ እግዚኣብሔር እዩ። እቲ ውላድ ዝህብ እግዚኣብሔር እዩ። እቲ ስራሕ፣ ገሊኡ እኮ ትፈልጡ ዲኹም፣ ምስ ተባረኸ ካብ ቤት እግዚኣብሔር ይጠፍእ። ምስ ተባረኸ ቤት እግዚኣብሔር ይሓድግ። ስራሕ ምስ ረኸበ፣ ሓዳር ምስ ገበረ፣ ውላድ ምስ ገበረ፣ ካብ ቤት እግዚኣብሔር ይርሕቕ። ገሊኡ ኸዓ ገለ ነገር ቢዝነስ ምስ ሰለጠሉ እንታይ ይገብር? ፍቕሩ ይዝሕል። ስለዚ ናይ እግዚኣብሔር ፍቕሪ፣ ፍቕሪ ኣምላኽ ኣብ ልብኻ እንተ ደኣ ፈሲሱ ኣሎ ኮይኑ፣ ምርጫኻ ንእግዚኣብሔር ፍቕሪ ይኹን። ቀዳማይ ግበሮ። ተዘይኮነ ኢየሱስ ኣብ ፍቕሪ የቕልብ እዩ። ንሕድሕድኩም ተፈቓቐሩ ዝብል ኣይኮንኩን ስብከተይ። ኣስተውዕሉ ኢኹም። ንእግዚኣብሔር ምፍቃር። እስከ ከምዚ በሉ፣ ጎይታ በሉ እስከ። ካብ ሎማዓንቲ ጀሚረ ኪዳነይ ክሕድሶ እየ። ብፍቕርኻ ክመላለስ፣ ፍቕርኻ ክርድኣኒ፣ ምሕረትካ ይሓትት ኣለኹ፣ ጸጋኻ ይሓትት ኣለኹ፣ ሓይሊ ይሓትት ኣለኹ። ኪዳን እተው ካብ ሎማዓንቲ ጀሚሩ። ጋል ምርጫና እኳ እዩ። ንሕና ቀዳምነት ገዛ ርእስና ቀዳማይ ስለ ንገብሮ፣ ርእስና ስለ ንፈቱ። እንተዘይኮይኑ ግን ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ ኩሉ ግዜ ብፍቕሪ ክንመላለስ፣ ፍቕሪ ኣምላኽ ተረዲና ንኻልኦት ሰባት ፍቕሪ ከነረድእ ብመንፈስ ቅዱስ ዝቐለለ እዩ። ስለዚ ናይ እግዚኣብሔር መንፈስ ሎማዓንቲ መልእኽቱ ተፍቅረኒ ዲኻ ይብለኩም። ተፍቅረኒ ዲኻ ይብለኩም። ግዜኻ ትበኒ ዲኻ? ሓዳርካ ትበኒ ዲኻ? ደቅኻ ትበኒ ዲኻ? ህይወትካ ትበኒ ዲኻ? ሙሉእ ግዜኻ ክተገልግል ትኽእል ዲኻ? ይሓትት ኣሎ ጎይታ። ከምኡ ኢልዎ ንጴጥሮስ፣ ጴጥሮስ ዝኣክል ጎይታ እንታይ ኢልዎ? ንስኻ ትፈልጥ ኢኻ የፍቅረካን ዘየፍቅረካን። ስለዚ ሎማዓንቲ ርእስና ንፈትሽ። ሓፍ ኢልና ኩላህና ንጸሊ። እግዚኣብሔር ዝተመስገነ። ኩላህና ሓፍ ኢልና ንጸሊ። ሎማዓንቲ ጎይታ ዝሓተና ዘሎ ንዓና ጥራይ ዘይኮነ፣ ኩለን ኣብ ዓለም ዘለዋ ቤተ ክርስቲያናት ዝሓተና ዘሎ ስለ ፍቕሪ እዩ። ስለ ፍቕሪ ኣምላኽ እዩ። ፍቕሪ ኣምላኽ እንድሕር ተረዲእና፣ ብሩኻት ኣሕዋት፣ ኣብ ሓዳርና ብፍቕሪ ክንመላለስ ኢና። ኣብ ቤተ ክርስቲያንና ብፍቕሪ ክንመላለስ ኢና። ሃሌሉያ። ዓመፅ ዝበሃል ኣብ ቤተ ክርስቲያን ኣይክህሉን እዩ። ዓመፅ ዝበሃል ኣብ ሓዳር ኣይክህሉን እዩ። ዓመፅ ዝበሃል፣ ሃሌሉያ፣ ኣብ ኣሕዋትና ኣይክህሉን እዩ። ዓመፅ በቃ እንታይ ይበሎ ካልእ ጽሑፍ? እንሆ ፍቕሪ ኣብቲ ናይ መወዳእታ ዘመን ፍቕሪ እናጎደለ ስለ ዝመጽእ፣ ኖ፣ ኖ፣ ዓመፅ እናበዝሐ ስለ ዝመጽእ ፍቕሪ እንታይ ክትከውን እያ? ክትዝሕል እያ ኢልዋ። ፍቕርና ዝሒልና ተኾይና ሎማዓንቲ ብምሕረት ኣምላኽ ኣብ ቅድሚ እግዚኣብሔር ነቕርብ።